ሓደ ግዜ ኣብ ሓደ ጫካ ማለት እዩ፣ ኣድግን ነብርን ጥቃጥቃ ነይሮም። በዚ ኣጋጣሚ እቲ ኣድጊ ነቲ ነብሪ እንታይ ኢሉ ይሓቶ? ሳዕሪሲ ሰማያዊ እዩ ይብሎ። ነብሪ ኸዓ ኣነ እኳ ሳዕሪ ይበልዕን እየ፣ ግን እቲ ኣነ ዝፈልጦን ዝርእዮን ሳዕሪ ቀጠልያ እዩ ይብሎ። ኖ፣ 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 ሳዕሪ ሰማያዊ እዩ ኢሉ ይማጎት። እቲ ዘረባ ምቅብባል እናተረሳሰነ ምስ ከደ ክሰማምዑ ይከኣሉን። ነብሪ እዚ ክኸውን ዘይክእል ዘረባ እዩ። ኣነ ዝርእዮ ዘለኹን ኣነ ዝፈልጦን ሳዕሪ ቀጠልያ እዩ ብምባል ክምልስ ከሎ፣ ኣድጊ ድማ ክላ ግደፈና እንዶ፣ ኣበይ ዘለኻ ኢኻ ንስኻ ደኣ ጉየ እምበር እንታይ ፍለጥ ኢሉካ እዩ ገለገለ ኢሉ መቸም ከቋሽሾ ፈቲኑ። ኣልምህም ኣብ መወዳእታ እቲ ዘረባ እናተነሃሃረ ምስ ከደ፣ እምበኣር ናብ ዳኛ ክንከይድ ኢና ተባሂሎም ማለት እዩ። ናብ ዳኛ ክዳነዩ ይኸዱ። ናይ ጫካ ዳኛ ወይ ከዓ ኣያ መን እዩ እንድሕር ኢልና፣ ኩልና ንፈልጦ ኢና፣ ኣንበሳ እዩ። ናብ ኣንበሳ ይኸዱ ክዳነዩ ማለት እዩ። ሕጂ ቅድሚ ናብኡ ምኻዶም ነብሪ ብዙሕ ዓይነት መረጋገፂ ከቕረበሉ ትኽእል እዩ። እዚ ሳዕሪ ዝረዮ፣ ካልኦት ኣብ ካልእ ዓዲ እውን ከምኡ እዩ፣ ከምዚ ካልኦት እንስሳታት ወላ መረጋገፂ ከቕርበሉ ፈቲኑ። ኖ፣ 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 ኖ። ሳዕሪ ሰማያዊ ይብለካ ኣለኹ ኢሉ ኣድጊ የቕብፅ። መቸም ድሕሪኡ ናብ ዳኛ ይኸዱ። ናብቲ ዳኛ ዘለዎ ጫካ ምስ ከዱ፣ ናብ ኣንበሳ ማለት እዩ። ኣድጊ ካብ ርሑቕ ማለት እዩ፣ ኣያ ኣንበሳ፣ ንጉስ ናይ ጫካ፣ ከመይ ኣለኻ? ምሽ ሳዕሪ ቀጠልያ እዩ? ኖ፣ ኖ፣ ምሽ ሳዕሪ ሰማያዊ እዩ ኢሉ ይሓቶ። ቅድሚ ናብኡ ምብፅሖም ዓው ኢሉ ማለት እዩ። ኣንበሳ ድማ ምስ መፁ፣ እንታይ ኢኹም ጫውጫው ትብሉ ዘለኹም? ገለገለ ይብሎም። ደጊሙ ድማ እቲ ኣድጊ ነቲ ክትዕ ከይነገረ፣ ሳዕሪ ምሽ ሰማያዊ እዩ ኢሉ ይሓቶ። ኣንበሳ ኸዓ እወ ሰማያዊ ሳዕሪ ይብሎ። የይ፣ ብጣዕሚ ፅቡቕ። ያ፣ ያ፣ እዚ ነብሪ ትሪኦ ዘለኻ ሳዕሪ ቀጠልያ ኢሉ ተኻትዕኒ፣ ብዙሕ ፌክ ዝኾነ መረጋገፅታትን ሓበሬታን፣ ወላ ካልእ ሕብሪ ዘለዎ ሳዕሪ እውን ሒዙለይ ቀሪቡ ንኸእምነኒ ብዙሕ እውን ተኸራኺሩንን ግዜ ኣጥፊእለይን ብምባል ዓው ኢሉ ነቲ ኣንበሳ ቅሬቱ ኣቕሪቡሲ፣ ስለዚ ናይዚ ኩሉ ዝገበረኒ ክቕፃዕ ኣለዎ እዚ ነብሪ ይብሎ ነቲ ኣንበሳ ማለት እዩ። ኣንበሳ ድማ ትቕብል ኣቢሉ ነቲ ኣድጊ፣ እወ ፅቡቕ ኣለኻ፣ ክቕፃዕ ኣለዎ ነብሪ፣ ካብ ሕጂ ን5 ዓመት ኣፍካ ከይትኸፍት፣ ንኣድጊ ዝኾነ ነገር ከይትዛረቦ ፈሪደካ ኣለኹ። ዝኾነ ይኹን ንኣድጊ ሕማቕ ይኹን ፅቡቕ ከይትዛረቦ ን5 ዓመት ስቕታ ፈሪደካ ኣለኹ ይብሎ። ኣድጊ በዚ ሓጎስ ፍንጭሕ ኢሉ መቸም እናዓንደረ ይኸይድ። ሳዕሪ ሰማያዊ፣ ሳዕሪ ሰማያዊ እዩ እናበለ እናደጋገመ፣ ኣንበሳ ከምኡ ኢሉኒ፣ ከምኡ ኢሉ ፈሪዱ ምስ በሎም፣ ገለገለ እንስሳታት እውን ደድሕሪኡ ሳዕሪ ሰማያዊ እዩ ክብሉ ጀሚሮም ማለት እዩ።